ሰላም ኣሕዋት፣ ኣብ ናይ ልምዓት ፊልምና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ተግባራት ብቤተሃይላይ እንዳተገበሩ ዝመፁ ዝኣመሰሉ መልእኽትታት ኣብ ልዕሊኣ ወቐሳታት ክበፅሓ ዝመፀ እንትኸውን፣ ስድራኻ ማለት ምሻሎ ማራ እዮም ዝስምዖም፣ ብጣዕሚ እዩ ዝስምዖም። ሓደ ሰብ ድራማ ስለ ዝሰርሐ ወይ ፍሉጥ ሰብ ስለ ዝኾነ ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ንሕና ዲኹም ጥዕና፣ ስራሕ፣ ቤተሰብ፣ ባሕቲ ኢሎም መዓንቲ፣ ባሕትኹም ከመይ ኣሎ ኣሕዋት? ማለት ገዓት ተሰሪሑ ድዩ? ቡና ተሰትዩ ድዩ? ዕምባባ ተዓምቢቡ ድዩ? ማለት ባሕቲ ከምዚ ጌርካ እንድሕር ዘይለፍካዮ ሲ ወርሕስ ድባር እዩ ዝኾን ዝመፅእ ወርሒ። ስለዚ ከምዚ ጌርኩም ከም ዘሕለፍኩሞ ተስፋ ይገብር። ብምቕፃል ዝተባረኸ ወርሒ ክገብረልኩም ከዓ ተስፋ ይገብር። ብምቕፃል ናብ ናይ ልምዓት ፊልምና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንምሃር ኩሉ ሙሉ ኣብ ቦታና ተረኺብና መፂና ኣለና። ቅድሚ ናብ ቪድዮና ምእታውና ግን ነሻ ነዚ ሓደሽቲ ኮኹም ሰዓት ተሃሊኹም እንታይ ትፅበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕፃል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበፅሕ ስለ ዘለዋ ላይክ፣ ሼር ምግባር ኣይንረስዕ። ሕዚ ናብ ቪድዮና ከእተወኩም እየ። ክሳብ መወዳእታ ቪድዮና ምሳይ ኮንኩም ትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እስቲ ቪድዮና መጀመሪ ክኾነና ብዚኣ ከጀምረኩም። ሎማዓንቲ ባሕቲ እዩ። ባሕቲ ድማ ምምራቕ ኣድላይ እዩ። እስቲ ብሓደ ንመረቕ። እዚኣ ቀዲምካ ዝረኣኻ እግዚኣብሔር ኣምላኽ ሓጎስካ የርእኻ። ከምኡ ድማ ንኹልኹም እግዚኣብሔር ሰናይ ናይ ልብኹም ይሃብኩም። ምስ ሰይጣን ኣይኹን ፍርድኹም፣ ኣብ ገነት ይኹን ርስትኹም። ደቅኹምን ቤትኩምን ይባርኸልኩም፣ ኣብ ሓዳርኩም ስኒትን ኣሰማምዖን ይሃብኩም። ሕማቕ ቃል ኣይውጻእ ካብ ኣፍኩም፣ እታ ለዋህ ኣደ ልሳንኩም ትቕብኣልኩም። ይስመረልኩም ሓሳብ ናይ ልብኹም። ነዛ ቪድዮ እዚኣ ትሰምዑ ዘለኹም ብስም እግዚኣብሔር ኣምላኽ ኣሜን በሉ እዩ። እሺ ኣሕዋት፣ ዝምረቓ ከም ዝሰማዕኩሞ ኢኹም። እስቲ ኩላትኩም ኣብ ኮመንት ኣቲኹም ኣሜን፣ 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 ኣሜን ኢልኩም ኣጭንንቕ ኣብልዋ እዛ ኮመንት። ኣሐጉሱኒ። እሺ ኣሕዋት፣ ካብዚ ምቕጻል ንሪኦ ቪድዮ ማለት እዩ። ቀደም ንሕና ንፈልጦ ወዲ እዩ ንጓል ጀጅን ነይሩ። ወዲ ንጓል እናደወለ፣ "እንታይ ደኣ ገይረኪ ከምዚ ገይርካኒ፣ ታማሚ ስኹ" ይብል ነይሩ። ሎሚ ግን ኣዋልድ እየን ንወዳት ተቐይረን። እስቲ ንርአ እዚ ቪድዮ እዚ። ከምኡ ደኣ ዝግበር፣ ከምኡ ግን ኣይግበርን እዩ። ሓራይ ዶ ቴሌፎንካ ተጥፍእ? ንስኻ ግን ስዲ ሰብ ኢኻ። ከምኡ ኣይመስለኒ ነይሩ ኣብ መገዲ። ጥንቅም እንታይ ዝበሃል እዩ ዝፈልጠካ፣ ካልእ ኣይፈልጠካን እዩ። ኦኬ፣ ግን ንወዲ ሰብ ከምኡ ኢልካ ትላገጽ። ንወዲ ሰብ? ሓዉ ጽቡቅ ገይሩ ተቐረበካ ሰብ ጽቡቅ ጌርካ ክትቀርቦ ዘለካ እምበር፣ ንሰብ ክትርሕቆ የብልካ፣ ንሰብ ክትቀርቦ ኣለካ። ሓራይ ዶ? ኣገራሚ ኩን እምበር ተገራሚ ትኹንካ፣ ፋራ። ንስኻ ግን ስቕ ኢልካ ሰብ ኢኻ። ኣይትሓዘለይ ግን። ማዕረ ክንድኡ ንዓኻ ይግደሰልካ እንድየ ነይረ፣ ካብ ሎሚ ንደሓር ግን ካብ ልበይ ኣውጺእካ፣ ኩሉ እቲ ንብረት፣ እቲ ኩሉ ሰዲደልካ ወይ ሰዲድካለይ ዘለኻ ኩሉ ደምስሶ ኢኻ። ኦኬ? ወላ ሓንቲ ጸገም የለን። ብዘይካ ንስኻ እምበር ካልእስ ወላ ሓንቲ። ኣነ ከማን ንዓኻ ኢለ ከማን ናብኡ መጺአ። ሕራይ ዶ? እሺ። ጸገም የለን። ብሩኽ ምሸት። መልሲ ግን ክትሰደለይ ይጽበ እየ ዝያዳይ። ብጣዕሚ ሓዚነ ኣነ፣ ብጣዕሚ እየ ሓዚነ፣ ኣይትገረም። ንኣምላኸይ በቃ ምሽ ኣለካ፣ ከም ገለ በቃ ነብሰይ ተቐይሩ ሰገነይቲ። ግን ሽግር የለን፣ ኩሉ ሓላፋይ እዩ ዝያዳይ። ሓላፋይ እዩ። ጸገም የለን። ዘይበጻሕናዮ ክንበጽሖ ኢና፣ ጸገም የለን። ማዕረ ክንድኡ ግን ትዕቢተን ክትዕበ መዓትኻ፣ ክንድኡ ትተዓበ ኢኻ። ሕራይ ዝያዳይ፣ በቃ ጸገም የለን። ቻው። እሺ ኣሕዋት፣ እዚ ቪድዮ ከም ዝረእኹሞ ኢኹም፣ ማለት ከቢድ እዩ፣ ከቢድ እዩ። ኣዋልድ ኣሕዋትና ጀመርኦ ነገር፣ በቃ ምጅንጃን ግን ኣሕዋት፣ ናይዚ ነገር እዚ መወዳእታ ክትሰምዑ ዘለኹም ብዙሓት ሰባት ኣለኹም፣ ናብ ብሎክ እትያ እዛ ሓፍትና። ንርአ እዚ ቪድዮ እዚ። እንታይ ኢለ ክድውለልካ እንታ? ንስኻ ክፉእ ገጽ ጨምላቕ። ኣብ ብሎክ ክእትወካ እየ ሕጂ። ሓራይ ዶ? ከይትድውለለይ። ረሲነዮ ዘለኹ ከማን እንቋዕ ኣይትርእየኒ። ከምኡ ዓይነት ግን ኣይመስለኒ ነይሩ። ንበዓል፣ ዋእ፣ መን ኮንካ ደኣ ወዲ ንስኻስ ንዓይ ክትጸርፈኒ? ዋእ፣ ዶ? የቐንየለይ ግን። ኣብ ብሎክ ክእትወካ እየ ሎማዓንቲ ምሸት። ንስኻ ከኣ ኣብ ብሎክ እትወኒ። ወዲኤ ኣለኹ። ቻው። ከይትድውለለይ፣ ሕጂ ከማን ከይትጽሕፈለይ። ገጽካ ክርእየካ ኣይደልን እየ። ጓሓፍ። ኣሕዋት፣ እዚ ቪድዮ ከም ዝረእኹሞ ኢኹም፣ ማለት እዛ ሓፍትና ናብ ብሎክ እትያቶ ንዝሓውና፣ ማለት ይሕሸኪ፣ ይሕሸኪ ናብ ብሎክ እትውዮ፣ ንስኻ እውን ናብ ብሎክ እትዋ። ሓድሽ ነገር ተሃልዩ ተተዓሪቖም ገለ ግን ባዕለይ ከምፀልኩም እየ። ግን ኣሕዋት፣ ካብዚ ምጅንጃን ገለ መለ ጉዳይ ከይወፃና፣ ኣዋልድ ኣሕዋትና እዚ ምጅንጃን ቀፂለን እየን ዘለዋ። ኣዋልድ ኣሕዋትና እስቲ ንርአ። እማ ዓለመይ፣ ማዘ ንጋነ፣ ማዝ ምቸይካ፣ ካብ ስልኪ ሓሊፈ ብኣካል ክረኽበካ። ማዘ ሕሸና፣ ኣብ ዝኾነ ቦታ ከፍ ኢልና ነዋግዕ፣ ናፍቆት ዝረበሾ ልብና ነርግዕ። ስርቕ ኣቢለ ርኢ፣ ንእሽተይ ለኽምስ፣ ናብራ ኣፍቃሪት ዘረባይ ከለስልስ፣ ምኽንያት ገይረ ድግፍ፣ እስኻ ለሕፉቕ፣ ልኽተብለኒ፣ ማዘ ሕሸካ፣ ማዝ ተግንየኒ። ግደይ ኢልካይ ስኢልና ንጋነ፣ ምግናይ እዩ ጽቡቕ፣ ብኣካል እዩ ጥዑም፣ እንካይ ሃባይ ፍቕሪ፣ ቆጸሮ ሓዘለይ፣ ክመጽእ። ሕደግ ማሙ ዝሓፍተይ፣ ማለት ከምዚ ጌርካ ኣይተሕፍርና። ኣነስ ከምዚ ኢልካ እንድሕር ጽውዕኒ ተኾንኩስ ይሓፍር። ልዕሊ ማንም ግዜ ሎሚ ኣብዚ ግዜ እዚ ኤኣይ ዘፍርሓሉ ዘመን በጺሕና ኣለና። ኤኣይ ካብ 2021 ኣዝዩ ብዙሕ ዝኾነ ምዕባለታት እናምጸአ ክመጽእ ጸኒሑ ኣሎ። ኣብዚ ሰሙን እዚ ዝተዘርግሐ ሓድሽ AI ድማ ብኦፐን AI ንኣዝዩ ብዙሕ ዝኾነ ሰብ ሕቶ ፈጢሩ ይርከብ ኣሎ። እዚ ሶራ 2 ተባሂሉ ይጽዋዕ ማለት እዩ። ኣብ ዝኾነ ፕላትፎርም ኬድኩም ክትርእይዎ ትኽእሉ ኢኹም። እቲ በዚ AI ዝስራሕ ዘሎ ቪድዮታት ምስቲ ናይ ብሓቂ ኣብ ህይወት ዘጋጥም ነገራት ፍጹም ክትፈልየሉ ዘይትኽእል ሲትዌሽን በጺሑ ይርከብ ኣሎ። ሉክ፣ እዚ ብዚ ኩሉ ትዕዘብዎ ዘለኹም ቪድዮታት ቫይራል ወጺኡ ንኣዝዩ ብዙሕ ዝኾነ ሰብ ኣብዚ ግዜ እዚ መዛረቢ ኮይኑ ዘሎ ኩሉ ብAI ዝተሰርሐ እዩ። ካብ ሓቂ ዝረሓቐ ድማ እዩ። ኣጸጋሚ ኮይኑ ድማ ነቲ ሓቀኛ ዝበሃል ቪድዮታትን ከምኡ ድማ ነቲ ብAI ዝስራሕ ዘሎ ቪድዮታትን ክትፈላልዮ ኣዝዩ ኣጸጋሚ ኮይኑ ይርከብ ኣሎ። ዘይገበርካዮ ነገር ኣብ ሓደ ቦታ ቪድዮ ተሰሪሕልካ ብሽምካ ተዘርጊሑ ቫይራል ይወጽእ እሞ ንሚልዮናት ዝበጽሑ ሰባት ይበጽሕ እቲ ቪድዮ። ብኡ ድማ ከሲስካ እውን ከተድምዓሉ ዘይትኽእል ደረጃታት ማለት እዩ። እዚ ቪድዮ እዚ ብዙሓት ቤተሰብካ ይኹን ካልኦት ናትካ ሪላቲቭ ኣብ ዝርእይዎ ግዜ ድማ ከም መዛረቢ ይኸውን ማለት እዩ። ኣዝዩ ብዙሕ ዝኾነ ቪድዮታት ከምዚ ዓይነት ነገራት ተዘርጊሑ ኣሎ ብሰዓት እዚ፣ ከም ናይ በዓል ጃክ ፓወል ድዩ፣ ማይክል ታይሰን ድዩ፣ ቱፓክ፣ ኣዝዮም ፍሉጣት ዝኾኑ ህቡባት ናይ ዓለምና ዝነበሩ ሰባትን ዘለዉን ኣብዛ ሰዓት እዚኣ መዛረቢ ኮይኑ ይርከብ ኣሎ። And ብዙሕ ሰብ ድማ ሕርቃኑ ክገልጽ ይረአ ኣሎ ማለት እዩ። እዚ ኩሉ ዝትዕዘብዎ ዘለኹም ቪድዮ ድማ ብAI ዝተሰርሐ እምበር ካብ ሓቂ ወጻኢ ዝኾነ ቪድዮታት። እሺ ኣሕዋት፣ እዚ ቪድዮ ከም ዝሰማዕኩሞ ኢኹም፣ ማለት ብጣዕሚ ዝገርም ናይ AI ተኣሽሙ ኣበይ በጺሑ ከም ዘሎ። ሓደ ነገር ሲ AI ድዩ ኣይኮነን ክሳብ ምፍላይ ዝኣበየና እዩ በጺሑ ዘሎ። ማለት እዚ ክብለኩም ከለኹ ግን ኣነ AI ድየ ኣይኮንኩን እውን ርግጸኛታት ኣይኮንኩን። ኣነስ AI ክኾን ይኽእል። ብዙሓት ሰባት ክንደይ ክትደፍር እያ ትብሉኒ ኢኹም። ንዓይ ኖርማል ክሳብ ዝኾነ ንኻልእ ሰብ ድፍረት እንተኾይኑ ጉዳይ ኣይኮነን። ንሱ ከኣ my baby wish list እዩ። ቅድሚ ምሕራሰይ ኮነ ድሕሪ ምሕራሰይ ካብ ኣሕዋተይ ጀሚሩ መሓዙተይ፣ ፈተውተይ፣ ቀረብተይ ክርእዩኒ ወይ ከኣ ክበጽሑኒ ክመጹ ከለዉ ክማልኡለይ ወይ ከኣ ብጊፍት መልክዕ ክህቡኒ ዝደልዮም ነገራት። ጊፍት ዝህበካሲ ትነግሮ ንሰብ ከምኡ ተጀሚሩ ኣሕዋት፣ ጊፍት ተነጊርካ ብትእዛዝ እዩ። እሺ፣ እንታይ ኢና ተኣዚዝና? ቀዳማይ ከምዚ ዓይነት ፕረስት ፓምፕ እንተተኻኢሉ ከምዚ ናይ ፊሊፕስ፣ እንተዘይኮይኑ ግን ካልእ ሕስር ዝበለ እውን ኣብ ካልእ ቦታ ኦንላይን ዋላ ኦርደር ክትገብሮ ትኽእል ኢኻ። ካልኣይ ከምዚ ዓይነት ናይ ቤቢ ፎን፣ ውላድካ ኣብ ክላሱ እንተደቂሱ ድዩ ገለ ብቲ ሞባይል ጌርካ ትከታተሎ እንታይ ኮይኑ ኣሎ ከይዕፈን ከይብል ብጣዕሚ ጠቓሚት። ሳልሳይ ናይ ፊሊፕ ኮይኑ ግላስ ጡጦ። እዚኣ ትሓስር ትመስል ኣሕዋት፣ ጽብቕቲ እዚኣ። መጥበቢት ኖርማል እያ፣ ትዋጸኒ እያ። ካብኡ ንላዕሊ እንተኾይኑ እቲ ዝሓሰረ ኢና ንረሲ። ምኽንያቱም ኣነ ናይ ግላስ እየ ክጥቀም ዝደሊ፣ ንጥዕና ውላደይ ይኹን ንጽሬት። እንተተኻኢሉ ካብዚ ናይ ፊሊፕስ ማርኪ ዝበለጸ ስለ ዝኾነ ዋግኡ እውን ሕሱር እዩ። ረብዓይ ከምዚ ዓይነት ስተርሊዘር የድልየኒ። ናይ ጡጦታት ሓጺባ ኣድሪቓ ኩሉ ነገር ድራይ ገይራ ትቐርበልካ ማሽን ትኸውንላ ማለት። እዚኣ ኣይንፈልጣን ኢና ንሕና ሕዚ። ኣብ ወጻኢ ዘለኹም ትፈልጥዋ ትኾኑ ኢኹም፣ ውሽጢ ዓዲ ግን ኣርግጸኒ እየ። ኣይንፈልጣን። ድሕሪ ሕርሲ ስራሐይ ተቃልለለይ እያ። ብጣዕሚ ጽብቕትን ጠቓሚት እያ። ሓምሸይቲ ምስታ ዝጸንሐት ስተርሊዘር ተመሳሳሊት እያ። እዚኣ ቁሩብ ኣርባዕተ ሓሙሽተ ዓይነት ካልእ ፉንክሽን ስለ ዘለዋ እዩ እምበር። ንኣብነት እታ ሓንቲ ጡጦ ሓጺባ ተድርቕ። ኣሕዋት፣ ናይዛ ኣቕሓ ስፔሲፊኬሽን ኣብዚ ታሕቲ ኣለኩም። ጥራሕ እያ ትኽእል። እዚኣ ኸኣ ኣርባዕተ ዓይነት ስራሕ ክትሰርሐለይ ትኽእል እያ። ጡጦ ሓጺባ ኣድሪቓ ባዕላ ኣውቶማቲክ ክትጠፍእ ትኽእል እያ። ምግቢ ተሙቐለይ፣ ሓደ ሓደ ናይ ቆልዑ ዝኾኑ ምግብታት ከኣ ተብስለለይ ትኽእል እያ ማለት እዩ። ስለዚ ብጣዕሚ ጠቓሚ። ሻድሻይ ከምዚ ዓይነት ቆልዓ ኮፍ ኢሉ ክጻወተሉ ዝኽእል ኮዚ ማለት እዩ። ዝተፈላለዩ ዓይነት ማርክታት እዩ ዘሎ። ሻውዓይ ከምዚ ዓይነት ናይ ቆልዓ መሕቆፊት ትራክታሸ ትኸውን ኣላ። ኦፍ ኮርስ ሕስርቲ ኣይኮነትን፣ ግን ንክልተ መሓዝ ሰለስተ መሓዝ ኮይን 50 እየን ተዋጺኤን፣ so it's okay። ኖርማሊ ንዓይ ከኣ ብጣዕሚ እያ ትጠቕመኒ። ሻምነይቲ ናይ ቆልዓ መሕጸቢት ከምዚ ተደጋፊ ዘለዋ ጠጠው ኢሉ ክሓጽብ። እሺ ኣሕዋት፣ እዚ ቪድዮ ከም ዝረእኹሞ ኢኹም። ማለት እዛ ሓፍቲ ኣነ ከም ናትኺ ርእየ ኣይፈልጥን። ሓቂ ምዝራብ፣ እዛ ከምዚኣ ከምዚኣ ጌርካ ብሕጊ ኣውጺእካ ምግዛእ ገለ መጀመርያ ግዜ ዝርኢ ዘለኹ። ግን እዚ ሲ ድሕሪ ምውላድኺ እዩ። ቅድሚ ምውላድ ዘድሊ ነገር ኣሎ ዶ? ክነማልኦ ዝግበአና ከኣ ጽባሕ ዝተስርሐልና። እሺ ኣሕዋት፣ ካብዚ ምቕጻል ድማ ሓደ ብጣዕሚ ደስ ዝበለኒ ቪድዮ ክጋብዘኩም። እንታይ ይብለና ኣሎ እዚ? ሞራል ዝግብኦ ሰብ። እሺ። በዓል ጸጋየ ብምልኣት ዝነብር፣ ዓለም ከይተጸበየት ንዓለም ዝስዕር፣ ንሱ ብኣምላኹ፣ ኣምላኹ ብንሱ ዝኸብር፣ ንሱ ብኣምላኹ፣ ኣምላኹ ብንሱ ዝኸብር፣ ልዕሊቶም ብሉጻት በሊጸ ዝነብር፣ ራእለኒ ኣነ ንዓለም ዝቕይር፣ ጎደሎ ኣይኮንኩን ካልእ እዩ እቲ ምስጢር። ብኣእምሮ እምበር ብጉልበት ህይወት ኣይምቅርን፣ እቲ ከውታ ለይቲ ከምኡ ኢሉ ይሓድርን። በዓል ጸጋ ካብ ምዃን ዝኽልክለኒ የለን፣ ስንክልናስ ይትረፍ ጥዕና መሊኡ ምሉእነት የለን። ራህዋ ኣለኒ፣ ራህዋ ኣለኒ ጽባሕ ሓላፋይ እዩ ጸገም። ራህዋ ኣለኒ ጽባሕ ሓላፋይ እዩ ጸገም። ጎደሎ ኣይትበሉኒ። ራህዋ ኣለኒ ጽባሕ ሓላፋይ እዩ ጸገም። ራህዋ ኣለኒ ጽባሕ ሓላፋይ እዩ ጸገም። ጎደሎ ኣይትበሉኒ፣ ጉድለተይ ርኢኹም፣ ምሉእ ምዃን ከማን ይውሕደኒ በጃኹም። ጸልማተይ ይበርህ፣ ጸልማተይ ይበርህ፣ ጉልበተይ ይጸንዕ፣ መንገደይ ይቕንዕ፣ ይኣምን እየ ኣቦይ ንዓይ መዓልቲ ከም ዝሰርዕ፣ ኣብ ዝጥዕሞ ሰዓት ስጉምቲ ከም ዝወስድ ይተኣማመን እየ ፍጹም ዘይከሓድ። ከምቲ ብርሃን ዝበሎ ሰማይ እዩ ደረተይ፣ ፈጺመ ተስፋ ኣይቆርጽን ዋላ እውን ክሳብ ሞተይ። ብጣዕሚ ክተባባዕ ዝግብኦ መንእሰይ። ክቡራት ተዓዘብቲ፣ ምሉእ ትሕዝቶ ኣብ ናይ ፉርቱና ክፍላይ ቻነል ኣለኩም። ፉርቲ ታለንት ሾው ኢልኩም ኣብ ዩቱብ እውን ክትረኽብዎ ትኽእሉ ኢኹም። ከምዚ ዓይነት ዕድላት ፈጢርካ ንከምዚኦም ዓይነት መንእሰያት ባይታ ምፍጣር እውን ብጣዕሚ እዩ ጽቡቕ ደስ ዝብል። እሺ ኣሕዋት፣ እዚ ቪድዮ ከም ዝረኽሞ ኢኹም ማለት ብጣዕሚ ዝገርም ናይ ብሓቂ ሞራል ዝግብኦ ሰብ እዩ። ግን ኣሕዋት፣ ካብዚ ጉዳይ ከይወፃና፣ ካብዚ ናይ ዝሓውና እዚ ጉዳይ፣ ኣብቲ ፕሮግራም ዝነበረት ዝኾነት ሓፍትና ዳንያ ዝተዛረበቶ ደስ ዝብል ዘረባ ኣሎ። እስኪ ብሓደ ኮይና ንስማዕ። ሳይሞነይ፣ ልዕሊ ኩሉ ሰብ ስኻ ልዑል ኢኻ። ልዕሊ እቲ ኣነ ጥዑይ እየ ኢሉ ኣብ ገዝኡ ኮፍ ኢሉ ዘሎ፣ ልዕሊ እቲ ዘይወፀ ሞያዊ ኢኻ፣ ጥዑይ ኢኻ። ብዙሕ ነገር ክትሃንፅ ትኽእል ኢኻ። ብዙሕ ነገር ኣብ ሃገር ከተበርክቶ ዘለካ ነገር ኣሎ። ኩሉ ግዜ ኣብ ርእስኻ ክትገብሮ ዘለካ፣ ዝኾነ ኣካል ዝጎደለ ሰብ ጎደሎ ማለት ኣይኮነን። ርእሲ ኣይጉደል። ኣብዚኣ መድረኽ እዚኣ ብምምጻእካ ጥራይ ሓደ ዓቢ ኮንፊደንስ ስለ ዘለካ፣ ክገብር እየ ኢልካ ተበጊስካ እንዲኻ ዘለኻ፣ ኣነ ኣብ ጎንኻ ኣለኹ። ወላ ድሕሪ ባክስቴጅ ከማን ክረኽበካ እየ። ኣጆኻ ሳይሞነይ፣ በይንኻ ኣይኮንካን። ራእይኻ ምግላጽ ስኢነ፣ ሶሪ፣ ኣይትሓዝኒ። ሞራል ናትካ ንመላእ ህዝቢ ኤርትራ ክወሃብ ዘለዎ ሞራል እዩ። ኣጆኻ ኣለናልካ ጥራሕ እየ ክብለካ ዝኽበከ፣ ብኽያት እዩ ክመፅእ ሕጂ ኣይካንት። የቐንየለይ። ንዓኹም ብምርካበይ ከምዚ ከም ብሓድሽ ዝተወለድኩ ኮይኑ ይስምዓኒ ኣሎ። ናይ ብሓቂ፣ ናይ ብሓቂ። እሺ ኣሕዋት፣ እዛ ሓፍትና ተዛረበቶ ከም ሰማዕኩሞ ኢኹም። ማለት ብጣዕሚ ደስ ዝብል ዘረባ እያ ተዛሪባቶ። ገና ዳርጋ ከም ዳግማይ ዝተወለደ ኮይኑ ክስምዖ እያ ገይራቶ። ብጣዕሚ ደስ ዝብል። ንቐጽል። ኣብ ህይወተይ ብጣዕሚ ዝተሓጎስኩላ መዓልቲ እንድሕር ሃልያ፣ በቃ ምስለይ ኣብ ደቀይ ክርእዮ ምኽኣለይ፣ በቃ እዚኣ በቃ ንዓይ ኣብ ህይወተይ ደስ ትብለኒ ማለት እዩ። ውላድ ናይ እግዚኣብሄር ጸጋ እንድዩ፣ ህያብ ናይ እግዚኣብሄር እዩ። ኣይ ዊሽ መዛኖይ ከዓ ከማይ ምስሎም ኣብ ደቆም ክርእዩ ብጣዕሚ እየ ዝምነ። ስድራ ቤት ከዓ ብጣዕሚ እዩ ዘቕንኣኒ። እዚኣ ኩሉ ግዜ ዝሕጎሰላ ማለት እዩ። ኣብ ህይወተይ ተሕዝነኒ ድማ ኣብ ሓደ ኣጋጣሚ 2012 ተኣሲረ ኣብ ዝነበርኩሉ እዋን ኣብታ ሽዓ እሞት ኣደይ ካብዛ ዓለም ብሞት ተፈልያ ኣብ ቀብሪ ኣደይ ኣይነበርኩን። ካልኦት ኣሕዋተይ ከዓ ደገ ስለ ዝነበሩ እዚኣ ኣዝያ ተሕዝነኒ ማለት እያ ኣብ ህይወተይ። ሽዑ ግን መሳርሕተይ ሙዚቀኛታት ነይሮም፣ በዓል ቃርያ ክፍሉ ዳኞ፣ በዓል በረኸት፣ ከምኡውን በዓል ዲጄ ዳኒ፣ ካሕሳይ ሃይለ፣ እዚኦም ከዓ ምስኦም ዝሰርሕ ስለ ዝነበርኩ ኣብቲ ቀብሪ ናይ ኣደይ ነይሮም ማለት እዩ። እዚ ኣጋጣሚ ከዓ መስግኖም ማለት እዩ። ከምኡ ብዙሕ ህይወት ሓሊፉ ማለት እዩ። እዚኣ ኣብ ህይወተይ ኣዝያ ትሕዝነኒ ማለት። እሺ ኣሕዋት፣ እዚ ቪድዮ ከም ዝሰማዕኩሞ ኢኹም፣ ማለት ዝሓውና ሰሚዕኩሞ ኢኹም። መዓልትኻ ደስ ዝብለካ መዓልቲ እንታይ እዩ ኢልዎ ሲ፣ ምስለይ ኣብ ደቀይ ዝረእኹሉ መዓልቲ እዩ እንዲ ኢሉ። ብዙሓት ሰባት እናፈቐ መዓልቲ እያ እዛ መዓልቲ እዚኣ፣ ርግፀኛ እየ። ስለዚ ቀረባ ይግበረልና ኢለ ክምርቐኩም ይደሊ። ንቐፅል። እዚ እልፊ ዘይጠቕሙ ገለ ጀልፋፍ ምን ጀልፋፍ ገለ መለ ስኢሎም ሓርፋፍ ንሓርፋፍ ከምፅኣሉ ኣይደልን እየ ይብለኩም ኣለኹ። ኣነ ካብ ናይጀርያ ምምርዖ ማለት እዩ፣ ሓሙሽተ ግዜ ተመርዕዩ ዝተፋትሐ ሰብኣይ፣ ትግርኛ ዝዛረብ ወዲ ማለት እዩ፣ ከምፅኣሉ ይሕሸኒ። ወላዲተይ ኣነ ኣቦይ ብኣይ ክሓፍር ኣይደልን እየ። መሃይም ስድራኻ ማለት ምሽ ኣሎ ማራ እዮም ዝስምዖም፣ ብጣዕሚ እዩ ዝስምዖም። ኣነ ከዓ ፋዘረይ ኮሪዑ ብኣይ ክኸይድ ደኣ እምበር ብኣይ ርእሱ ከድንን ኣይደልን እየ። ጠቕላላ መሃይም በቃ ኔቨር። ኣነ ተኽኢለ ኣቦይ በቃ ምሽ ኣሎ ከምቲ ንሱ ዝደልዮ ክኾነሉ እየ ዝደሊ። ኔቨር ኣነ ናብ ናይጀርያ ዘይከይድ ወላ ምሽ ኣሎ ናብኡ ክኸይድ እንተሓሲበ ከዓ ክሳደይ ባዕለይ ብኻራ የጥፋ። ጠቕላላ ኣነስ በቃ እቶም ኩርዓት ብኣይስ ኮሪዖም ክነብሩ እየ ዝምነየሎም። በቃ ከምኡ እየ ዝምነ ኣነ። ክሕፍሮ ኣይደልን እየ። ንዓይ ከምቲ ዘዕበየኒ ከርተስ ኢሉሲ ኣነ ከዓስ ፍረ ጻምኡ። በቃ ተመሪዐ ሓዳረይ ገይረ ከማይ ሓወይ በቃ ሸናዕ ኢለ ካብ ዳስ ክወጽእ ከለኹ ኣቦይ ብጎነይ ዕልል እንዳበለ ከውጻኒ እየ ዝምነ። ከምኡ እየ ኣነ ነቦይ ክርእዮ ዝደሊ። ኔቨር ክሕፍሮ ኣይደልን እየ፣ ክሳዱ ከድንኖ ኣይደልን እየ። ተኽኢለ በቃ ልዕሊ ዝግብኦ ከኽብሮ እየ ዝደሊ። እሺ ኣሕዋት፣ እዚ ቪድዮ ከም ዝረአናዮ እዩ። እዛ ሓፍተይ ናይ ብሓቂ ኩለን ኣሕዋትና ከማኺ ተዝኾና፣ ኣተሓሳስብ እቲ ኣብ ምምርዓው ኣብ ገለ ምምራጽ ሲ ከማኺ ተዝኾና ተስፋ ንገብር። እሺ ኣሕዋት፣ ካብዚ ምቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘለዉ ነገራት ክወስደኩም። እስኪ ብዚ ቪድዮ እዚ ንጀምር። ሄለን ወይ ከዓ ቤታለ እንዳተባሃለት ትፍለጥ ኣብ እንዳ ገሬ እሙን ድራማ እዛ ሓፍትና እዚኣ ጽቡቓት ስራሕቲ እንዳሰራሐት ዝመጸት እያ። ጽቡቕ ዝኾነ ባህሪ ተላቢሳ ከዓ ንተመልከትታ ታዘናግዕን ብዙሓት ኣስሓቕትን ኣምህርትን ዝኾኑ መደባት ኣብ ማሕበራዊ ሚድያ ተመላልፍ ሓንቲ ብልጽቲ ዝኾነት ሓፍትና እያ። ኣብቲ ዝሓለፈ ዓመት እውን ብዙሓት ተቃውሞታት ኣብ ልዕሊ ቤታ ሃይላይ እንዳበጽሑ መጺኦም እዮም። ማለት እውን ካብቲ ናይ መርዓዓ ሰዓት ጀሚርካ እውን ስነ ስርዓቶም ዝሓለፉ፣ ማለት እውን ንሓደ ትግራዋይ ዘይውክል ወይ ድማ ንሓደ ኣርቲስት ዘይውክል ተግባራት ብቤታ ሃይላይ እንዳተገበሩ ዝመጹ ዝኣመሰሉ መልእኽትታት ኣብ ልዕሊኣ ወቐሳታት ክበጽሓ ዝመጸ እንትኸውን፣ ኣብዚ ሕጂ ሰዓት እውን ብዛዕባ ቤታ ሃይላይ እውን ኣዘራርብ ዘሎ ጉዳይ እዩ ተፈጢሩ ዘሎ። ንሱ ድማ እዚ ኣብ ልዕሊ ቤታ ሃይላይ ጌራቶ ዘላ ስራሕ፣ ማለት እውን በዓልቲ 4 ወርሒ ጥንስቲ እንዳሃለየት ኮይና ግን ናይ መርዓ ስነ ስርዓት ጌራ ናይ ተክሊል ስነ ስርዓት ከም ዝፈጸመት እውን ብዙሕ ሰብ ይዛረብ ኣሎ። ብዛዕባ እዚ እንዳተመርኮዘ እውን ኣብ ልዕሊ ኣርቲስት ሄለን ወይ ከዓ ቤታ ሃይላይ ብዙሓት ወቐሳታት እንዳበጽሓ እዩ ዘሎ። እቲ ብኡ ኣቢሉ እውን ናይ ትግራይ ካህናት እውን ዘውቅስ ተግባር እዩ ተፈጺሙ ዘሎ። ማለት እውን መብዛሕትኡ ሰብ እውን እንትርፍ ንዓ ነቶም ካህናት እውን እዩ እንዳወቐሰ ዘሎ። ማለት እውን ካብኣ ሓሊፉ ንካህናት እውን ናይ ትግራይ ካህናት ከመይ ዓይነት ካህናት ድዮም ብገንዘብ ዝግዝኡ እንዳበለ እቲ ሃይማኖት ዝሽርሽሩ ወይ ከዓ ዘጸልሙ ስማታት እንዳተዋህበ እዩ ዘሎ ኣብ ልዕሊ ኦርቶዶክስ ተዋህዶ። ማለት እውን ነቶም ካህናት ስለ ዝጽረፍ ዘለዉ ንሳ እንታይ ፈሊጣቶ ኮይኑ ግን ካህናት ግን ስርዓት እዚ ክፍጽሙላ ኣይነበሮምን ዝብል ብዙሕ ሰብ መልእኽቱ እንዳሃበ እዩ ዘሎ። ብዛዕባ እዚ ተመርኪዛ እውን ኣርቲስት ሄለን ወይ ከዓ ቤታ ሃይላይ እውን ብዛዕባ እዚ መልሲ ሂባ ኣላ። ንሱ ከዓ ኣብ ማሕበራዊ ሚድያ ወፂአ ሚስጥር ህይወተይ ዝዛረበሉ ጉዳይ የለን፣ ናባት ነብሰይ ተዛሪበ፣ ብቲ ዝግበአኒ ማዕረግ ተመሪዐ ኣለኹ ክትብል እያ ተሰሚዓ ዘላ። እዚ ብቤታ ሃይላይ ተዛሪቡ ዘሎ ዘረባ ሕፅር ዝበለ ግን ድማ ኣብ ውሽጡ ሚስጥራዊ ዝኾነ ጉዳይ ዝሓዘ ዝመስል መልእኽቲ ኣመሓላሊፋ ዘላ። እዚ ድማ ማለታ ሙሉእ ግልፂ ኣቢልና ናባኹም ክናብል፣ ኣነን ኣባት ነብሰይ ወይ ከዓ ናይ ነብሲ ኣቦይ ተዛሪበ፣ ማለት እውን ንስሓ ኣቲና ዝርርብ ጌርና ኣብቲ ዝግበአና ዝኣክል ማዕረግ ተብሂብና ተመሪዕና ኣለና። ማለት እውን ናይ ንስሓ ኣቦኣ ተዛሪባ ይፍቀደኩም እዩ ኢልዋ ኣሎ ማለት እዩ። ኣክሊል እዩ ካብኡ እውን ተክሊልን ኣክሊልን ድማ ፈላልይዎ እውን ክትብል ተሰሚዓ ኣላ። ማለት እውን ኣክሊል ማለት ገዚእኻ ትገብሮ እዩ። ገዚእኻ ትገብሮ ወይ ከዓ ድማ ድሕሪ ርክብ ፈጺምካ እውን ድሕሪ ሕጂ ኣነ ነዚኣ ብሓባር ክንነብር ኢና፣ ካብዚ ንላዕሊ ኣነ እውን ናብ ካሊእ ኣይኸድን፣ ንሳ እውን ናብ ካሊእ ኣይኸድ ኢላ ኣክሊል ይገብሩ እዮም። ሕጂ ኣክሊል ከም ዝገበረት እያ ትዛረብ ዘላ። እቲ ተክሊል ዝበሃል ከዓ ብቤተ ክርስቲያን ናይ ባዕሉ ስነ ስርዓት ኣለዎ። ማለት እውን ናይቲ ኣክሊል እውን ስነ ስርዓት ኣለዎ፣ ናይቲ ተክሊል እውን ናይ ባዕሉ ስነ ስርዓት ኣለዎ። እዚ ኣብ መጽሓፍ እዩ ዝርከብ። ስለዚ እዛ ሓፍትና ቤታ ሃይላይ እውን ናይ ኣክሊል ስነ ስርዓት ከም ዝገበረት እምበር ናይ ተክሊል ስነ ስርዓት ከም ዘይገበረት እያ ትዛረብ ዘላ። ድሕሪ ዝተወሰኑ መዓልታት እውን፣ ድሕሪ ማለት እውን ካብ ዝወለደት ጋና ራብዓይ ወይ ሓምሻይ መዓልቲ ገይራ ስለ ዘላ፣ ድሕሪ 7 መዓልቲ ወይ ከዓ ድሕሪኡ ዘሎ እውን ኣብ ማሕበራዊ ሚድያ ወፂኣ ክትዛረብ ምዃና እያ ሓቢራ ዘላ። እዚ ፍቁር ሓውና እውን ውላድ ከም ዝወለደ፣ ብድሕሪ ድማ ብተክሊል ከም ዝተመርዓወ፣ ኣብ ርእሱ ኣኽሊል ከም ዝደፍእሉ ኩሉ መቸም ብሰሚዕ እዩ። ከምኡ ሰሚዐ ማለት እዩ። ሕጂ ከምኡ ክኸውን ግብኡ ድዩ? ሓደ ሰብ ድራማ ስለ ዝሰርሐ ወይ ፍሉጥ ሰብ ስለ ዝኾነ ንዑ ኢልና ሕጊ ክነውፃሉ ማለት ድዩ? ካልእ እኳ ክንመሃረሉ ዝግባእ ሲ፣ እዚ እሸቱ ኣሎ፣ እሸቱ፣ እዚ ኮሜድያን ማለት እዩ። ንሱ ኣብ ናይ ቤተ ክርስቲያን ሓገዝ ኣብ ምውፃእ ብዙሕ ነገር ከዋፅእ ርእየ ኣለኹ። ከምዚ እናገበረ እንከሎ ግን ንዑ ኢሎም ንበይኑ ግን ሕጊ እኳ ኣይሰርዑን ወይ ከዓ ኣየፍረሱን። ብቅዱስ ቁርባን ኣይተመርዓወን። ስለዚ ቅዱስ ቁርባን ዘይቅበል ከዓ ቤተ ክርስቲያን ምእታው ኣገዳሲ ስለ ዘይኮነ ኣብቲ ኣዳራሽ ከይዶም እዮም ቃል ኪዳን እሲሮሞም። ስለዚ እንተወሓደስ ካብዚ እኳ ክንመሃር ንኽእል። እዚ ንፍሉጥን ንሃብታምን ብሓደ ወገን፣ ንድኻ ንዘይፈልጥ ንገለ ብሓደ ወገን ምስራዕ፣ እዚ ብእግዚኣብሔር ተቐባልነት የብሉን። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ሳት ሃሊኹም ብጣዕሚ ዝፈተኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።